ዝሃብካዮ ቃል ኪዳን ከለካ ድዩ እስኻ? ምስ ድላይካ ደይኮንካን ትብዕልግ ደለኻ? ምስ ድላይካ ደይኮንካን ትዘውር ደለኻ? ስምዕኒ እሞ፣ ኣፍኪ ዝሃበኪ ትዛረቢ። ቃል ኪዳን ኣብ ልበይ ዘሎ። ጼረዮ ይኸይድ ኣለኹ፣ ኣይከበደንን። እውይ፣ ኣረ በስመ ኣብ መንፈስ ቅዱስ። እወ፣ ወረ እንታይ ክትኾኒ ዘለኺ? ከመይ ኢሉ እዩ ቀሊልኪ? ተዘይዓበድኩ፣ ተዘይተፋታሕኩ ገለ ትብሊ ዘለኺ? እወ፣ ስምዕኒ፣ ኣነ ዝባ ስለ ዝጠፍኣኒ ኣይኮንኩን ስቕ ኢለ ዘለኹ። እምበር ኩሉ ኩነታትኪ እኮ ይርኢ ኣለኹ። በዚ ብዘይ ፍቓደይ ሕሳብና ክትዕጽዊ ትደልዪ፣ በቲ ገለ። ናበይ ድዩ እዚ ኩሉ ጉያ? እሱ። እስኻ ኸ እንታይ ትፍሕር ኣለኻ? ውርሻኻ ዲኻ ክተሰጋግሮ ሒኽ ትብል ዘለኻ? ኣነ ዘይፈልጥ እዩ ዝመስለካ ምሽ? ክሳዕ እዚ ደረጃ እዚ እብል ፈሊጠካ ዘለኹ። ኩሉ ትካልካ ናብ መን ተሰጋግሮ ከም ዘለኻስ ዘይፈልጥ ከይመስለካ። ኣላ ንስኺ። ክሳብ ክንድዚ ኢኻ ግን ሕሱር። ኣበይ ተሓቢኡ ነይሩ እዚ ክፉእ ባህሪኻ? ኣታ ቁሩብ ሕፈር። ጽቡቕ ዘለኻ ከይመስለካ። ትጠፍእ ኢኻ ዘለኻ። ሕራይ? ብዓቢኡ ኪዳንካ ክሒድካ ኢኻ ትዝሙ ዘለኻ። እሞ ኸኣ ኣብ ቅድሚ ዓይነይ። ማዕረ ከምዚ ኢኻ ሕሱር? ማዕረ ከምዚ? እውይ! ኣንታ ከመይ ዓይነት ፍጥረት ዲኻ ንስኻ? እንታይ ዓይነት ጭካነ ኢኻ ተሓንጊጥካ ትኸይድ ዘለኻ? ማቲ! ክሳብ ሕጂ እኮ ውላድካ ኣይረኣኻዮን። ዘኪርካዮ ክትፈልጥ ዶ? ጽባሕ ንግሆ ምስ ዓበየ ግን ወደይ ኢኻ ክትብሎ ኢኻ። በቃ ኣኽለኪ ስቕ በሊ። ኣይብልን። ኣይብልን ኣታ። ማዕረ ከምዚ ኢኻ ንልበይ ጎዲእካኒ ዘለኻ። ማዕረ ከምዚ ኢኻ ኣቑሲልካኒ ዘለኻ። ትፈልጥ? ኣነ ንወደይ ኩሉ ክገብረሉ እየ። ኩሉ ክገብረሉ እየ። ኩሉ ከኣ ክኾነሉ እየ። ናትካ ፍቕሪ ግን ገዚአ ክህቦ ኣይክእልን እየ። ንምንታይ ኣብ መንጎና ኣቲና ንብድሎ ኣለና? ኣንታ ሓሲብካሉ ትፈልጥ ዲኻ ነዚ? እንታይ እዩ ዝርኢ ዘሎ ዓይንኻ? እንታይ ሸፊንዎ ኣሎ ልብኻ? ውይ ወደይ። ናዙ። እወ፣ ዝኾነ ነገር ዝረኣኽዮ እኮ ክህሉ ይኽእል እዩ። በቃ ተጋግየ። ደሓር ከኣ ዘይጋገ ሰብ የለን። በጃኺ ናዙ፣ እዚ ናይ ምግዳፍ ሓሳብ ገለ በጃኺ ጠጠው ኣብልዮ። ደሓር ከኣ እኮ ኣነ ኣብ ልበይ ኣብ ኪዳነይ እየ ዘለኹ። ንምንታይ ኢኺ እዚ ሕማቕ ተግባራተይ ትርኢ ዘለኺ? እንታይ ክርኢ? እንታይ ቀሪብካለይ ኢኻ? እንታይ ጽቡቕ ነገር ኣለኹ? እንታይ ጽቡቕ ሂብካኒ? ናዙ፣ ህድእ እሞ በሊ። ከይሃዳእኪ ክንረዳዳእን ክትሰምዕንን ኣይትኽእልን ኢኺ። እዋ። እዎ እሞ በቃ ተጨንቕኒ ኣለኺ። ኣረ ኸ እንታይ ክብል እየ? ወይ ኣምላኽ። እንተ ኾንካ ስእልካ ሪኢኻ ኣቀራሪብካ። ናዙ በጃኺ ሰብ ርእየና።